ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎሚ ሓሙስ 10 ሚያዝያ ዝተዳለዉ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ምርጫ ባይቶ ኤውሮጳ ኣብ ሽወደን ድሕሪ 2 ወርሒ 9 ሰነ ክካየድ ምዃኑ። ኣብ ሓደ ካብ ዓበይቲ ኣብያተ ማእሰርቲ ሽወደን ዝሰርሑ ዘለውን ኣቐዲሞም ዝሰርሑን ሰባት እሱራት ብሓለውቲ ከም ዝግፍዑን ከም ዝዋረዱን ምቅልዖም። ኣብ ውሽጢ ሒደት ዓመታት ወልፊ ቪድዮን ኮምፒውተር ጸወታን ኣብ ሽወደን ብወግዒ ዝተረጋገጸ ጸገም ክኸውን እዩ ዝብል ትጽቢት ምህላው ሓደ በዓል ሞያ ምግላጹ፣ ከምኡውን ህቡብ ጉጅለ ሙዚቃ ኣባ ኣብ 1974 ኣብ ዩሮቪዥን ዘዐወተቶም ወተርሉ ዘርእስታ ደርፊ ብቕድሚ ትማል ሰንበት 50 ዓመታ ምምላእን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ። ምርጫ ባይቶ ኣውሮጳ ኣብ ሽወደን ድሕሪ 2 ወርሒ 9 ሰነ ክካየድ ምዃኑ ተሓቢሩ። ጎስጓስ ምርጫ ሕብረት ኣውሮጳ ኣብ ዝቐርበሉ ዘሎ እዋን ኣብ ሽወደን ንመረፅቲ ዘገደሱ ጉዳያት እንታይ እዮም ዝብል ዛዕባ ብምልዓል ሬድዮ ሽወደን ኣብ ዮተበሪ ንዝርከቡ ሰባት ሕቶታት ኣቕሪባ ኣላ። ዝበዝሑ ካብዞም ተሓተቲ ምርጫ ክግበር ምዃኑ ከም ዝፈልጡ፣ እቲ ልክዕ ግዜ ግና ነጺሮም ከም ዘይፈልጡ እዮም ዝገልጹ። እዞም ተሓተቲ ኩነታት ጸጥታ፣ ኣብ ቓዛ ዘሎ ሰብኣዊ ኩነታት፣ ከምኡውን ጉዳያት ኢሚግሬሽንን ኣከባብን ብብዝሒ ዘገድስዎም ዛዕባታት ምዃኖም ንሬድዮ ሽወደን ገሊጾም ኣለዉ። እዚ እናኾነ ምርጫ ኣውሮጳ ንምቅላስ ዕላምኡ ዝገበረ ሓድሽ ሽወደናዊ ሰልፊ ፎክሊስታን ተመስሪቱ። ምርጫ ባይቶ ኣውሮጳ 2 ወርሒ ጥራይ ተሪፉ ኣብ ዘለወሉ እዋን ኣብ ሽወደን ሓድሽ ሰልፊ ተመስሪቱ ኣሎ። ፎክሊስታን ትርጉሙ ህዝባዊ ዝርዝር ማለት እዩ። ከም እኒ ሳራ ስካይተዳል ቅድሚ ሕጂ ንክርስቲያን ዴሞክራት ዝውክል ዝነበረት ኣባል ባይቶ፣ ከምኡውን ያን ኣማኑኤል ኣባል ባይቶ ሶሻል ዴሞክራት ዝነበርን ወናኒ ትካል፣ ከምኡውን ካልኦት ቅድሚ ሕጂ ኣብ ሓምላይ ሰልፍን ሰልፊ ዴሞክራትን መብዛሕትኦም ፍሉጣትን ንጡፋትን ዝነበሩ ኣባላት ኣብዚ ተኻቲቶም ኣለዉ። ንሳቶም ካብቲ ሰልፊ ዝብል ምትሕብባር ዝብል ስም ዝያዳ ከም ዝመርጹ እዮም ዝገልጹ። እዞም ጉጅለ ክልተ እማመታት ሒዞም ቀሪቦም ኣለዉ። እዚኦም ድማ መሰል ምሕታት ዕቑባ ክስረዝ፣ ከምኡውን ውዕል ኣባልነት ሽወደን ኣብ ሕብረት ኣውሮጳ ኸኣ ዳግማይ ናብ ዘተ ክቐርብ ዝብሉ እዮም። ኣብ ሓደ ካብ ዓበይቲ ኣብያተ ማእሰርቲ ሽወደን ዝኾነ ቫኒገን ዝሰርሑ ዘለውን ኣቐዲሞም ዝሰርሑን ሰባት እሱራት ብሓለውቲ ከም ዝግፍዑን ከም ዝዋረዱን ኣቃሊዖም። መርማሪት መደብ ሬድዮ ሽወደን ካሊበር ምስ ዓሰርተታት ሰራሕተኛታት ከምኡውን እሱራት ቤት ማእሰርቲ ነዚ ጉዳይ ኣልዒላ ኣዘራሪባ ኣላ። ሓላፊ እቲ ቤት ማእሰርቲ ነዚ ክሲ ኣመልኪቱ ኣብ ዝሃቦ ምስክርነት ኣብቲ ቤት ማእሰርቲ ሽግራት ከም ዝነበሩ ይፈልጥ እኳ እንተኾነ ንምጽራፍን ምግፋዕን ዝስከም እንግድዓ ክህልወና የብሉን ዝብል ፖሊሲ ይትግበሩ ከም ዝነበሩ ግን ገሊጹ ኣሎ። ኣብ ውሽጢ ዝመጽእ ሒደት ዓመታት ወልፊ ቪድዮን ኮምፒውተር ጸወታን ኣብ ሽወደን ብወግዒ ዝተረጋገጸ ጸገም ክኸውን እዩ ዝብል ትጽቢት ከም ዘሎ ተገሊጹ። እዚ ናይ ገዛእ ርእሱ ሕክምና ዘለዎ ሕማም እዩ ክብሉ ኣብ ዩኒቨርሲቲ ሉንድ ንሕማም ክሊኒካዊ ወልፊ ዝመርሕ ፕሮፌሰር ኣንደርሽ ሃንክሶን ገሊጹ ኣሎ። ንሱ ነዚ ጸወታ ጌም ከም ሕማም ወልፊ ምምዳብ ነቶም ወልፊ ዲጂታላዊ ወይ ቪድዮ ጸወታ ዘለዎም ሰባት ተስፋ ዝህብ ኩነታት ዝፈጥር እዩ ክብል ይዛረብ። እዚ ጸገም ዘለዎም ዝበዝሑ ሰባት ሓገዝ ኣይረኽቡን ጥራይ ዘይኮነ ኣይደልዩን ምህላዎም እዩ ክብል ንሬድዮ ሽወደን ገሊጹ ኣሎ። ህቡብ ጉጅለ ሙዚቃ ኣባ ኣብ 1974 ኣብ ዩሮቪዥን ዘዕወተቶም ወተርሉ ዘርእስታ ደርፊ ብቕድሚ ትማል ሰንበት 50 ዓመት ኣመልያ። ድሕሪ ዓወቶም ኣብ ዝነበረ ዓመታት ዓብዪ ኣህጉራዊ ተቐባልነት እኳ እንተረኸቡ፣ ሙዚቃ ኣባ ኣብ ሽወደን ከምቲ ናይ ደገ ዘይኮነ ዝተመቓቐለ ርእይቶታት እዩ ዘለዎ። ኣብቲ እዋን ብዙሓት ክኢላታት ውሽጢ ዓዲ ንሸቐጣዊ ባህሪ ናይተን ውሩያት ደርፍታቶም ይነቕፉ ምንባሮም ዝፍለጥ እዩ። ኣባ ናይ ኩሉ ግጉይ መንገዲ ትምህርቲ እዮም ነይሮም። እንተኾነ ግና ሎም ሎሚ ከም ሃገራውያን ጀጋኑ እዮም ዝለዓሉ ዘለዉ ይብል ብዛዕባ ኣባ ብርክት ዝበሉ መጻሕፍቲ ዝደረሰ ካርል ማግኑም ፓልም። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና፣ ኣብ መወዳእታ ሽወደን ንወጻእተኛታት ተምሃሮ PhDን ተመራመርትን ዝያዳ ሰሓቢት ክትከውን እትኽእል ብኸመይ እያ ዝብል እማመታት ንምቕራብ መንግስቲ ሽወደን ንሓደ መርማሪ ጉጅለ ፍሉይ ዕማም ሂቡ። እቲ መርመራ ኣብ ልዕሊ ስርዓተ ቪዛ ተምሃሮ ብዘይሕጋዊ ኣገባብ ምጥቃም ብኸመይ ደው ከብልዎ ከም ዝኽእሉ እውን ጠመተ ክህቦ እዩ። ብዙሕ ምምሕያሻት ድሮ ይፍጸም ኣሎ። ንኹሉ ጸገማት ንምፍታሕ ድልዋት ምዃንና ኩሉ ክፈልጥ ንደሊ ኢና ክብል ሚኒስተር ትምህርቲ ማትስ ፐርሾን ወሲኹ ገሊጹ ኣሎ። እምበኣር ክቡራት ሰማዕትና፣ ንሎሚ ዝበልናዮም ዜናታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና እናመስገና ብንሰናበተኩም። ሰላም።